ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከመይ ቀኒኹም? ናይ ሎሚ ትሕዝቶና ኣዋዲድና ንዓኹም ይበቅዕን የዘናግዕን ዝበልናዮ ትሕዝቶ ሒዝና መጺና ኣለና። ተኸታተሉ። ሓደ መዓልቲ እዩ። ዓርቢ መዓልቲ ከባቢ ሰዓት 9 ናይ ምሸት እዩ። ከተማ ኣምስየ ንገዛይ እናኸድኩ፣ እታ ቅድሚ ገለ ዓመታት መማህርተይ ዝነበረት ኣብ ማርሻፔዲ ናይቲ ዝጓዓዘሉ ዝነበርኩ ጽርግያ ካብ ገዛኣ ፈንትት ኢላ ጸንሓትኒ። እንታይ ደኣ ሎምስ ዘይኣመልኪ ኣብዚ ንበይንኺ ግዜ ኣይመሰየን ድዩ? ሰላምታ ቀዲመ ሓተትክዋ። ኤደን ናይ ውሽጣ እተተንፍሰሉ ሰብ ትደሊ ዝጸንሐት ትመስል። ኣይ ጉድ እንድየ ረኺበ፣ በለትኒ ብሃንደበት። ንጉዕዞይ ኣወንዚፈ ካብታ ተወጢሐላ ዝነበርኩ ብሽክለታ ብምውራድ፣ ካልእ እንተተረፈ ንሳ ብቓላት ከተተንፍስ፣ ኣነ ድማ ሰማዒ ብምዃን ጽን ክብላ ወሰንኩ። ኣይደንጉየትን። የሩሳሌም መሓዛይ ትፈልጣ እንዲኻ? እወ፣ ንሳ እንድያ ካብ ዓርካ ጠኒሳስ ኣይተቐበላን። ንሱ ጥራሕ እውን ኣይኮነን። ንስድራኣ እውን ሃንደበት ስለ ዝነገረቶም ኣይተቐበልዋን። ብፍላይ ኣቦኣ። እወ፣ ኤዱ መሓዛይ። ኣብ ዘነዛሕ ክትነብዕ ጸኒሓ፣ ሕጂ ቀቅድሚኻ ናብ እንዳ ሓትና ኣፋንየያ። እቲ ሽግር ግን ናታ ኣይኮነን ዘሕስበኒ ዘሎ፣ ናተይ እዩ። እዋ፣ ናታ እምበር ናትኪ ደኣ እንታይ ዘሻቕል ኣለኪ? ኩነታታ ንምፍላጥ ዘሎኒ ህንጡይነት እናገለጽኩ ሓተትክዋ። ሓንሳብ ዝን ድሕሪ ምባል፣ ኣነስ ንስድራይ ምንጋር ከቢዱኒ፣ ብደገ ደገ ንምስዳዱ ዝተሓባበረኒ ሰብ ክደሊ ጸኒሐ እምበር፣ ናይ 2 ወርሒ ጥንሲ እንድዩ ኣጋጢሙኒ ዘሎ። እሞ እቲ መቓርብትኺ ኣይተቐበለክን ድዩ? ንሱ ተዝቕበለኒ ደኣ እንታይ ወልፊ ምስዳድ ኣለኒ? ዓሕ፣ ወይ ኣነ ተካል! እናበለት መመሊሳ ዘነዛሕ ክትነብዕ ጀመረት። ኣብ ገዛ ክድቅስ ኣይከኣልኩን። እዚኤን ደኣ ብግብሪ ኣጓኒፈናን እምበር፣ በዚ ሽግር እዚ ዝሳቐያ ዘለዋ ደቂ ኣንስትዮስ ኣዝየን ብዙሓት እየን። ነዚ ኩሉ ሕሰምን ሽግርንሲ መበገሲኡ እንታይ እዩ? ንነብሰይ ክሓታ ጀመርኩ። እንተኾነ፣ ነዚ ሕቶ እዚ ንበይነይ ክምልሶ ስለ ዘይመረጽኩ፣ ዝተፈተኽን ኣሕዋተይ፣ እዚ ኩሉ ሽግርሲ መበገሲኡ እንታይ እዩ? ጠንቂ ናይዚ ኩሉ ሕሰምን ሽግርን ዘይውሑስን ሓላፍነት ዘይለበሰን ጾታዊ ርክብ ምዃኑ ኩልና እንሰማማዓሉ ይመስለኒ። እቲ ዘሕዝን ታሪኽ ናይዚ እዋን፣ ንትርጉምን ኣምርን ፍቕሪ ጠምዚዝና፣ ግዝያዊ ስምዒትና ንምርዋይ እንጥቀመሉ፣ ሓላፍነት ዘይለበሰ ጾታዊ ርክብ እውን መዐቀኒ ፍቕሪ ይኸውን ምህላዉ እዩ። ናይዚ ኩሉ በደል፣ እተን ዝያዳ ተጠቃዕቲ ንስኻትክን ደቂ ኣንስትዮ ኣሕዋተይ ኮንክን ድማ ዝያዳ ዘሕዝን ይገብሮ። እሞ እንታይ ደኣ ንግበር? ሓቢርና ክንምልሶ ዘለና ሕቶ እዩ። ስለምንታይ ንዘይትቕበልኦን ዘይትኣምናሉን ናይ ጾታዊ ርክብ ምርጫ ሕራይ ትብላ? ተባሂልክን ምስ ትሕተታ፣ መብዛሕትኽን ካብዘን ደቂ ኣንስትዮ ኣሕዋተይ፣ ነቲ ወዲ ኣዝየ ስለ ዘፍቅሮን ዝፈትዎን ከይከደኒ ዝብል መልሲ እዩ። እዚ መልስኽን ከም ወዲ መጠን ናብ ውሽጢ ሕልናይ ኣትየ ኣብ ፍቕሪ ዘለኒ እምነትን ኣረዳድኣን ክፍትሽ እዩ ደሪኹኒ። ካብ መልስኽን ከም ዝተረዳእክዎ፣ ነቲ ዘፍቀርክንኦ ከይትኸስራ፣ ዕውር ውሳኔ ብምግባር እትፈትውኦ ንጽህናኽንን ድንግልናኽንን ከተወፍያ ዝመረጽክን ትመስላ። እሞ ክቡራተይ፣ እቲ ሓቂ ከመይ ጸኒሕክን? እቲ ቅኑዕ መልሲ ናባኽን ዝገደፍ ኮይኑ፣ ትዕዝብተይ ከካፍል ግን ጽቡቕ ኮይኑ ይስምዓኒ። ኩልኽን እኳ ክብል እንተዘይደፈርኩ፣ እተን ዝበዛሕክን እቲ ሓቂ ከምቲ ዝተጸበኽንኦ ኣይጸንሓክንን። ከም ሳዕቤኑ ድማ ንዝገድፈኒ፣ ስለምንታይ ንጽህናይ ማለት ድንግልናይ ሂበዮ ዝብል ንውሳኔኽንን ብጣዕሳ ዘዘኻኽር በሰላ ከም ዝገደፈልክንን ጥራይ እየ ክርዳእ ክኢለ። ከም ናይ ኤደንን መሓዛኣን ፍጻሜ ንዘጋጠመክን ከኣ እሞ እንድዒ። ሕጂ እውን ንነብስኽን ምሕታት ከድልየክን እዩ። እዚ ኩሉስ ኣብ ምንቲ ምንታይ እዩ? ብዝኾነ ናይ ዝሓለፈ ሓሊፉ ናይ መጻኢ ዘይንላዘብ። እቲ ደምዳሚ ሓሳብ እኮ ምሳኻትክን እዩ ዘሎ። ከም ሓውኽን እንተዘኻኸርኩኽን ግና ትጸልኦ ኮይኑ ኣይስምዓንን። እተን ኣብዚ እዋን እዚ በዚ መጻወድያ እዚ ተታሒዝክን ኣብ ሓደጋ ጥንሲ እትርከባ፣ ብርግጽ ወዲቕክን ኢኽን፣ ግን ኣይተሰበርክንን። ርግጽ እዩ፣ እቲ ናይ ምንባርክን ጉዕዞ ገለ ነገር ጎዲልዎ ስለ ዘሎ ክተርርን ክብርትዕን እዩ። እንተኾነ፣ ጌና ናይ ምንባርን ናይ ምዕዋትን ምርጫ ስለ ዘሎክን፣ በቲ ኩነታት ዓቕልኽን ከየጽበብክን፣ ምስ ስድራኽንን ኣሕዋትክንን ፈተውትኽንን እናተላዘብክን መፍትሒ ክትደልያ ጸዓራ። ደሓር ከኣ፣ ሕማም እውን እኳ እንተ ደኣ ወሪዱካስ ይሕቆፍ እዩ። ናትክን ከኣ እሞ ዕምባባ ቆልዓ ሓቒፍክን። ኤእ፣ እዚኣስ ግርም እያ። ብሕማም ምማት እውን እኳ ኣሎ። እንተ እተን ክሳብ ሕጂ ኣብዚ ሓደጋ እዚ ዘይወደቕክን ኣዚኽን ዕድለኛታት ኢኽን። ሕሰባ እንዶ፣ ጾታዊ ርክብ ንኽትሓስቦ ኮነ ከተተግብሮ ሃልኪ ዘይብሉ፣ ግዜ ዘየጥፍእ፣ ባህታን ሓጎስን ዘስፍን ኩነት እዩ። እንተኾነ መዓስ? ምስ መን? ብኸመይ? ዝብሉ መሰረታውያን ሕቶታት ክምለሱ ዘለዎም እዮም። ከመይሲ፣ ጾታዊ ርክብ ግቡእ ክንክንን ሓላፍነትን ምስ ዝጎደሎ፣ ውጽኢቱ ግዝያዊ ሓጎስን ነባሪ ጣዕሳን ጥራይ እዩ። ከመይሲ፣ እቲ ከም ሳዕቤን ዝመጽእ ስነ-ኣእምሮኣዊ፣ ማሕበራዊ፣ ኣካላውን መንፈሳውን መጉዳእትታት ዋግኡ ከቢድን መተካእታ ዘይርከቦን እዩ። በዚ ቀንዲ ተጠቃዕቲ ድማ ኣሕዋተይ ንስኻትክን ኢኽን። እስከ ሕጂ ብዛ ዘለኽንኣ ኾንክን ምስማዕ ኣቋርጻ እሞ ንነብስኽን ድማ ንዓርክኽን ንምሕላው ብሰንኪ ዝገበርክንኦ ጌጋ ውሳኔ ኣብ ናይ ጥንሲ ሓደጋ ኣውዲቕክንኣ። እቲ መቃብርትኽን ድማ ክሒዱክን ኣሎ። እስከ ሕጂ ነቲ ከንጸላልወክን ዝኽእል ሽግር ክትግምትኦ ፈትና። እቲ ኣብ ኣእምሮኽን ዘንጸላሉ ዘሎ ጭንቀት፣ እቲ መሰልክን ንኽትረኽባ እተካይድኦ ኮለል፣ እቲ ክትበጽሕኦ ዝነበረክን ዝተቖጽየ መደባት፣ እቲ ኣብ ሸዊት ዕድሜኽን ሓያማት ምቑጻርክን፣ እቲ ካብ ከባቢኽን ቤተሰብክን ዝመጻክን ውርደትን ዘለፋን ከም ሳዕቤን ናይዚ ኩሉ ኮይኑ ንዝመጽእ ናይ ህይወትክን ምዝንባላት፣ ካብዚ ኩሉ ክብደት ንምህዳም እተካይድኦ ናይ ምንጻል ጥንሲ ፈተነታትን ሳዕቤናቱን፣ ብሓፈሻ ሳዕቤናት ክሳብ ነፍሰ ቅትለት ክበጽሕ ዝኽእል ኣዝዩ ብዙሕ እዩ። ሕጂ እውን እቲ መልሲ ናባኽን እዩ። እዚ ኩሉስ ኣብ ምንቲ ምንታይ እዩ ኣሕዋተይ? ኣብ መወዳእታ፣ ከም ሓውኽንን ወድኽንን መጠን ሓደ ነገር ከካፍለክን እደሊ። ብዙሕ ግዜ ደኣ ጉዳይ ፍቕሪ ንዓኽን ዝያዳ ዝምልከትን ንስኽን ዝያዳ መስዋእትን ሓለፋን ክትገብራ ዝግብኣክንን ጌርክን ንነብስኽን እናወሰድክንኣ እምበር፣ ከምቲ ንዓይ ዝርድኣኒ እንተ ደኣ ኮይኑ፣ ንዓና ኣወዳት እውን ምህናጽን ምክንኻንን ጾታዊ ፍቕሪ ማዕሬኽን እዩ ዝብጽሓና። ስለዚ፣ እቲ ብሓቂ ዘፍቅረክን ወዲ ተባዕታይ ሓውኽን እውን ንኸይትኸድኦ ብዙሕ እዩ ዝሕልወክን። እቲ ብሓቂ ዘፍቅረክን ድማ፣ ወላ እውን ንጾታዊ ርክብ ኣይፋል እንተመለስክናሉ፣ ብውሳኔኽንን ቆራጽነትክንን ተተባቢዑ፣ መመሊሱ ይቐርበክንን ይጽበየክን እምበር ኣይርሕቀክን እዩ። ብኣንጻር እኳ ደኣ፣ ሕራይ እንተ ደኣ ኢልክንኦ፣ ክጥርጥረክንን ዘይእሙናት ክቖጽረክንን ይኽእል። ክቡራት ኣሕዋተይ፣ ንሰብ ጽቡቕ ክትገብር ኣብ ዓለም እቲ ዝበለጸ ነገር እዩ። ከመይሲ፣ ፍቕሪ ንምቕባል እቲ እንኮ ኣማራጺ ፍቕሪ ምሃብ ስለ ዝኾነ። እንተኾነ፣ እቲ ንሰባት እትልግስኦ ህያብ ኣብ ዋጋ ህይወትካ ክኸውን ኣይግባእን። ከመይሲ፣ ድሕሪ ፈጣሪ እቲ ብመጀመርታ ከተፍቅሮን ክትሓልየሉን ዝግብኣካ ገዛእ ርእስኻ ስለ ዝኾነ። ካብዚ ሓቂ እዚ ወጻኢ፣ ከይርሕቀኒ እናበልክን እትገብርኦ ዘለኽን ምርጫ ኣብ ህይወትክን ደኣ ጣልቃ ይኣቱ ከይህሉ እምበር፣ ንገዛእ ርእስኽን እቲ ዝግብኦ ፍቕሪ ትነፍጋኣ ዘለኽን ኮይኑ ይስምዓኒ። እምበኣርከስ፣ ክቡራት ኣሕዋተይ፣ ኣፍቅራ፣ ፍተዋ፣ ንጾታዊ ርክብ ግን እንተዘይተሃወኽክን ተመራጺ እዩ ክብለክን እደሊ። ከመይሲ፣ እቲ ብሓቂ ዘፍቅረክን ክጽበየክን እዩ። ዘኽብረክን ኣሕዋተይ፣ ኣብ ዓለም ዕረ ጥራይ ኣይኮነን መሪር፣ መዓር እውን ዘይሰማማዓካ እንተ ደኣ ኮይኑ መሪር እዩ። እምበኣርከስ፣ ካብቲ ዕረ ዘይኮነስ፣ ካብቲ ዘይሰማማዓክን መዓር ኢኽን ክትጥንቀቓ ዘለክን። እቲ ዕረ ደኣ ዕረ ስለ ዝኾነ ኣይክትከድኦን ኢኽን። እንተ ደኣ እቲ መዓር እዩ ኢልክን ክትልሕስኦ ዝቐረብክን ፍቕሪ፣ መቐረቱ ኣብቲ ጫፍ ጥራይ ተዛዚሙ፣ ውሽጡ ክሕደት፣ ጭንቀት፣ ተስፋ ቁርጸት፣ ብስጭት፣ ሕማም ክህልዎ ስለ ዝኽእል፣ ነቲ ሓቀኛ ኩነታት ንምፍላጥ ገርሀኛታት ከም ርግቢት፣ ጥበበኛታት ከም ተመን ኩና። ከመይሲ፣ ዘይናትክን እንተ ደኣ ኮይኑ፣ ኣይናትክን እዩ። በቃ፣ ኣብ ጎድንኽን ዘሎ እምበኣርከስ፣ ክጠቕመክን ዘይኮነ፣ ክጥቀመልክን ኮይኑ ይስምዓኒ። ክቡራት ኣሕዋተይ፣ ንምውሳን ዘይኮነስ፣ ንምሕሳብ ኣቐድማ። ብዝተረፈ፣ መድረኽ ንምቕጻል ናባኽን ይገድፎ። እዚ ወድሓንክን። ዕምባባ። ዕምባባታት ናይ ገዛእ ርእሶም ቋንቋ ኣለዎም። ነብሲ ወከፍ ዕምባባ ብዓይነቶምን ሕብሮምን ነናቶም መግለጺታት ይወሃቦም። እስከ በብሓደ ንርኣዮም። ቀይሕ ዕምባባ። ቀይሕ ሕብሪ ብመሰረቱ ኣነቓቓሒ፣ ንስምዒትካ ዝቕስቅስ ሕብሪ እዩ። ቀይሕ ሕብሪ ኣብ ዕምባባ ከም መግለጺ ፍቕሪ እዩ ዝፍለጥ። ብዘይካዚ ቀይሕ ዕምባባ ትብዓት፣ ጅግንነት፣ ኣኽብሮት፣ ጽንዓት፣ ኣድናቖትን ድሌትን ይገልጽ። ሮዛ ዕምባባ። ሃሳስ ወይ እውን ፎኪስ ሮዛ ሕብሪ ናይ ዕምባባ ንሕያውነት፣ ሓጎስን ፍቕርን ይገልጽ። ኣዝዩ ውቁብ ሮዛ ዕምባባ እውን ከም ተወሳኺ መግለጺ የዋህነት፣ ውቃበን ግርማን እዩ ዝውሰድ። ሰማያዊ ዕምባባ። እዚ ምልክት ሰላም ዝኾነ ሕብሪ መግለጺ ህድኣትን ግሉጽነትን እዩ። ኣዝዩ ምዕሩግ ሰማያዊ ዕምባባ ህድእ በል፣ ጭንቀት ኣወግድ ንዝብሉ ሓበሬታታት ንምግላጽ እውን ይጠቅም እዩ። ጻዕዳ ዕምባባ። ጻዕዳ ሕብሪ ኣብ ዕምባባ መግለጺ ኣኽብሮት፣ ትሕትናን ምእዙዝነትን እዩ። ብተወሳኺ ድማ ንንጽህናን ቅንዕናን ይውክል። ብዘይካዚ ትርጉም ጻዕዳ ዕምባባ ኣብ ዓይነት ወይ ኣብ ጽባቐ ናይቲ ዕምባባ እውን ይምርኮስ እዩ። ሓንቲ ጻዕዳ ዝሕብራ ሕቋፍ ዕምባባ ደማቕን ጽብቕትን ምስ እትኸውን ንኣኽብሮት እያ እትገልጽ። ብጫ ዕምባባ። ብጫ ሕብሪ መግለጺ ሓጎስ ከም ምዃኑ መጠን ሓንቲ ሕቋፍ ዕምባባ ደማቕን ጽብቕትን ምስ እትኸውን ንምሕዝነት ድልው ምዃን ትገልጽ። ብዘይካዚ ብጫ ዕምባባ ዓወትን ክብርን ንምስትምቓር ይገልጽ። ብተወሳኺ በዚ ሕብሪ እዚ ኣቢልካ ሓጎስካ ክትገልጽ ከም እትኽእል እውን ይንገር እዩ። ኣራንሾኒ ዕምባባ። ኣራንሾኒ ሕብሪ ደሚቕ ብምዃኑ መግለጺ ናይ ሙሉእ ህይወት እዩ። ብዘይካዚ ኣራንሾኒ ሕብሪ ኣብ ሕቋፍ ዕምባባ ውዕውዕ ስምዒት ይፈጥር። ቀጠልያ ዕምባባ። ትስፉው ናይ ሓደ ነገር ምሕዳስ ይውክል። ቀጠልያ ሕብሪ ኣብ ሕቋፍ ዕምባባ ንጽቡቕ ዕድልን ሙሉእ ጥዕናን እውን ይገልጽ እዩ። ሊላ ዕምባባ። እዚ ናይ ንግስነታዊ ሕብሪ መግለጺ ክብረት፣ ማዕርግ፣ ግርማ፣ ልምድን ዓወትን እዩ። ኣብ ሕቋፍ ዕምባባ ሊላ ሕብሪ መግለጺ ኣድናቖትን ኣምልኾትን ከም ዝኾነ እውን ይግለጽ። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ኣዚና ነመስግን። ሰላም።